በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም ከመይ ቀኒኹም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ሓምለ 7 ሓምለ ኣጋእዝተ ዓለም ስላሴ ፈጠርትና እዮም። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ሄሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲት አምላክ ቅድስት ኪዳነ ምሕረት አደይ ልሳን አንደበት ኮነኒ በዝለማዓንቲ ተኸቢሮም ዝውዕሉ ኣጋእዝተ ዓለም ስላሴ ናይ ኩላትና ፈጠርቲ ቅድመ ዓለም ዝነበሩ ዓለም መሕሊፎም ዝነበሩ ናይ ስላሴ ናይ ስሉስ ቅዱስ መዓልቶም እዩ። ሓምለ 7 በረከቶም ቸርነቶም ሰለስትነቶም ሓድነቶም ኣምላኽነቶም ህላዊኦም ርህራሄኦም ምስ ኩላትና ይኹን አሜን። እንኳዕ ናብ ኣጋእዝተ ዓለም ስላሴን ቅዱሳን ኣቦታት አብርሃምን ኣባ ሲኖዳን ኣባ ጊዮርጊስ ዘጋስጫን ዓመታዊ በዓል ብሰላም ኣብጽሐና። ስሉስ ቅዱስ ብሓድነት ምንታዌ ክልተነት ብሰለስትነት ርባዔ ኣርባዕተ ዘይብሎም ናይ ዘለዓለም ኣምላኽ ናይ ፍጥረታት ኩሉ ፈጣሪ እግዚአብሔር እዩ። ኣብ ወልድ መንፈስ ቅዱስ ብስም በአካል ብግብሪ ሰለስተ ብባህሪ ብህልውና ብፍቃድን ሓደ እዮም። በዚ ጊዜ ይሓልፉ ኣይበሃልን እዩ። ምክንያቱ መወዳእታን መጨረሽታን ንሶም እዮም። ርህሩሃት ስለ ዝኾኑ ብናይ ኣደ ስርዓት ድማ ቅድስቲ ስላሴ ንብሎም። ንዝጸልእዎምን ንዘይኣምንዎምን ኣይጸልኡን። ንዝፈትውዎም ግን ዕጽፍን ድርብን ይፈትውዎ። ናብ ቤቱ መጺኦም ድማ ይሓድሩ። ካብ ናይ ፍጥረታት ወገን ድሕሪ እመቤትና ቀጺሉ ክንዲ ናይ ኣቦና አብርሃም ዝኣክል ብስላሴ ዝተፈተወ ፍጡር የለን። ኣቦና ቅዱስ ኣቦና አብርሃም ናይ ሕያውነት ኩሉ ኣቦ እዩሞ ኣብ ክብሮን ኣብ መምረ ኣብ ትሕቲ ገረብ ንስላሴ ተቐቢሉ ኣኣንገዶም። ስላሴ ኣሃዚ ዓለም ወይ ከዓ ንዓለም ኣብ ኢዶም ዝሓዙ እዮም። ነገር ግን ብፍቕሪ ንዝደለይዎም ብፍቕሪ ይመፁ እዮም። ኣቦና አብርሃም ኣብ 99 ዓመት ኣዴና ሳራ ድማ ኣብ 89 ዓመታ ንስላሴ ኣብ ድንኳኖም ኣኣንገዱ። አብርሃም እግሮም ሓፀበ ኣቤት ትዕድልቲ ኣብ ሕቆኡ እውን ሓዘሎም። ድንቂ ኣቦ ምሳሖም እውን ኣቕረበሎም። ከም ዝበልዑ እውን በታ ዕለት ድማ ናይ ይስሐቅ ምውላድ ኣብሰርዎ። ቅድስቲ ሳራ ሰሓቐት ስላሴ ምንተ ኣስሃቃ ለሳራ በባህቲታ ኢሎም ስለ ዝነበሩ በዚ ምክንያት እዩ እምበር ይስሐቅ ዝተባሃለ። ንስላሴ ዘኣንገደት ድንኳን ሃይመት ናይ ድንግል እመቤትና ማርያም ምሳሌ እያ። ኣብ ልዕሊ ድንግል ኣብ ለኣጽንኦ መንፈስ ቅዱስ ለኣንጽሖ ወልድ ብዝተፈለየ ኣካሉ ብስላሴ ኣብኣ ስለ ዘዕረፉን ዝሓደሩን እዩ። ምሕረት ቸርነት ናይ ኣጋእዝተ ዓለም ስላሴ ምስ ኩላትና ይኹን። ከምኡ ድማ ዓብይ ኣባ ሲኖዳ ናይ ባሕታውያን ኩሉ ሓለቓ ዓብይ ቅዱስ ሲኖዳ ኣብ 400 ክፍለ ዘመን ዝተወልደ ኣብ ህፃን ኣዲኡ ከሎ መላእኽቲ ብሰይፊ እሳት ዝሕልዎ ዝነበሩ ናይ ዕብየት ትንቢት ዝተነገረሉ ገና ከይተወልዱ ስውራን ኣቦታት ዝሰገድሉ ኣብ ህፃን ሰብነቱ ጾምን ጸሎትን ዝጀመረ ናይ ቁልዕነቱ ቁርስን ምሳሑን ንዝሰኣኑ ንነዳያን ዘካፈል ዝነበረ ኣብ 9 ዓመቱ ኣብ በረኻ ዝመነነ ናይ ኣባ ኣብጎል ደቀ መዝሙር ዝኾነ ኣቦ እዩ። ክምንኩስ ከሎ ድማ ብናይ እግዚአብሔር ትእዛዝ ናይ 3 ደቂቅ ኣስኬማ ናይ ኤልያስ ቆቢዕን ናይ መጥምቀ መለኮት ቅዱስ ዮሐንስ ቅናትን መዕጠቂ ካብ ዘለዎ መላእኽቲ ኣምጺኦምሉ መንኮሰ። ንዓለም ሙሉእ ብጸሎቱ ዝሕሉ ዝነበረ ንናይ ግብፂ በረኻ ብብርሃን ዝመልአ በርካታ ድርሰታት ዝደረሰ ብዘይ ምቁራጽ መዓልቲ ንልዕሊ 100 ዓመታት ምስ ጎይታና ክርስቶስ ዝተዘራረበ ደመና ተጻዒኑ ዝኸይድ ዝነበረ ብዘይ ዕረፍቲ ን111 ዓመታትን
ክልተ ወርሕን ፈጣሪኡ ዘገልገለ ኣቦ እዩ። በዚ ምክንያት ሓደ መዓልቲ ገዳማውያን ኩሎም እንዳሰምዑ ከምዚ ዝብል ቃል ካብ ሰማይ መጸ። ሲኖዳ ተሰይመ አርሲመትሪዳ ሲኖዳ አርሲመትሪዳ ኮነ ማለት ድማ ናይ ኩሎም ባሕታውያን ሓለቓ ኮይኑ ተመሪጹ ኣሎ ማለት እዩ። ተመሪጹ ማለት እዩ። እዚ ቅዱስ ናይ ጎይታና እግሪ እንዳሓጸበ እውን ይሰቲ ነበረ። በዛ ዕለት ኣብ 120 ዓመቱ ጎይታና ወሪዱ ከዕርጎ ከሎ ኣቡነ ሲኖዳ ዓብይ ምሰሶ ወይ ከዓኒ ዓብይ ዛፍ ወደቀ ኢሎም በኸዩ። ሲኖዳ ማለት ድማ ሰናይ ሰብ ማለት እዩ። በረከት ናይ ኣቡነ ሲኖዳ መስኩላትና ይኹን አሜን። ከምኡ ድማ ኣባ ጊዮርጊስ ዘጋስጫ እዚ ዓብይ ኢትዮጵያዊ ሊቅን ጻድቅን ዝተወለደ ኣብ ወሎ ኣብ ውሽጢ ጋስጫ እዩ። ብ1358 ዓመተ ምህረት ድማ ካብ ነስነቱ ትምህርቲ ምርዳእ እምቢ እኳ እንተበሎ ብልቦናኡ ግን ቅንዑን ተኣዛዝን ነበረ። እቲ መምህር ትምህርቲ ኣይርድኦን እዩ ውሰድዎ እንተበሎም እኳ ናይ እግዚአብሔር ስለ ዝኾነ ግን የገልግለኩም ኢሎም መለስዎ። ግፍዑ ዝተመልከተ ኣባ ጊዮርጊስ ንእመቤትና ካብ ልቡ ዝፍይ ፈትዋ ስለ ዝነበረ ይምሕፀና ነበረ። ቀትሪ ቀትሪ ነቲ ገዳም ክሕግዝ እኽሊ ክፋጭን ሲከካን ክረሃፁ ከፍስስ ውዒሉ ክጥሕን ማለት እዩ። ውዒሉ ለይቲ ድማ ክጽሊ ሓድር ነበረ እሞ ድንግል እመቤትና ማርያም ጸሎቱ ስለ ዝሰምዐት ንቅዱስ ኡራኤል ኣኸቲላ መጸት። ብንጹሃት ኢዳ ባሪኻ ምስጢር እውን ነገረቶ ሓምስተ ቃላተ ከም ዝብል ጽዋዓ ልቦና ኣስተያቶ ተሰወረት። ካብዛ ሰዓት ጀሚሩ ኣባ ጊዮርጊስ ዘጋስጫ ፍጹም ተለወጠ። ኣብ ልዕሊ ጽድቁ ናይ ሊቅነት ካባ ደረበ። ንቅዱሳት መጻሕፍቲ ክትንትን ንመናፍቃን እውን መልሲስ ከስእኖም ጀመረ። ዝተርጎሞን ዝተንተኖን ከይወስኽካ 41 ድርሰታት ደረሰ። መጽሓፈ ሰዓታት፣ መጽሓፈ ምስጢር፣ ኣርጋኖን፣ ሆሃተ ብርሃን፣ ውዳሴ መስቀል ወዘተ እዚ ኩሉ ናቱ ድርሰት ነበሩ። በረከቶም ይሕደረና። ስለ ሃይማኖት እውን ጠበቃ ነበረ። ስለ ቅድስናኡን ውዕለቱን ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ከምዚ ኢላ እውን ትጽውዖ። ሊቀ ሊቃውንት፣ በላዔ መጻሕፍት፣ ዓምደ ሃይማኖት፣ ዳግማዊ ቄርሎስ፣ ጠቢብ ወማእምር። እዚ ጻድቕ ሊቅ ካብ ዝውለድ ኣብ 60 ዓመቱ ብ1418 ዓመተ ምህረት በዛ መዓልቲ ይዓረፈ። ኣባ ጊዮርጊስ ዘጋስጫ ዝተወልደን ዝዓረፈን ሓምሊ ዕለት 7 እዩ። ናይ ስላሴ ቸርነት፣ ናይ አብርሃም ሕያውነት፣ ናይ ኣባ ጊዮርጊስን ኣባ ሲኖዳን በረከት ምስኩላትና ይኹን አሜን። 7 ሓምለ ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን አብርሃምን ሳራን ንስላሴ ዝኣንገዱ፣ ብስራተ ልደተ ይስሐቅ፣ ዓቢ ኣባ ሲኖዳ ናይ ኩሎም ባሕታውያን ሓለቓ፣ ኣባ ጊዮርጊስ ዘጋስጫ ሊቀ ሊቃውንት ኢትዮጵያዊ ናይ ሃይማኖት ምሰሶ፣ ቅዱስ አግናጢዮስ ዘአንጾኪያ ምጡው ንኣንበሳ ዝተዋሃበ ማለት እዩ፣ ኣባ መቃርስ፣ ኣባ አግራጥስ። ወርሓዊ በዓላት ድማ ኣባ ዳንኤል ዘገዳመ ሲሓት፣ ኣባ ባውላ ገዳማዊ፣ ቅዱስ አትናቴዎስ ሐዋርያዊ። እግዚአብሔር አምላኽ ንአብርሃም ተስፋ ክህቦ ከሎ ካብ ስሙ ዝዓቢ ዝምሕለሉ ካልእ ስለ ዘይረኸበ ብሓቂ ክባርኸካን ከብዛሓካን እየ እናበለ ብስሙ መሓለሉ። አብርሃም ድማ በትዕግስቲ ተጸቢዩ ነታ ተስፋ ረኸባ። ጸጋ ጎይታናን ኣምላኽናን ኢየሱስ ክርስቶስ ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን ይብል አሜን። ቆሮንጦስ ምዕራፍ 13 ፍቕዲ 14 ምሕረት ቸርነት ናይ ጋእስ ዓለም ስላሴ ምስ ኩላትና ይኹን አሜን። ከምኡ ድማ ናይ ዕለት 8 ስንክሳር ንቕጽል። ሓምለ 8 በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ሓምለ 8 እንኳዕ ናብ ቅዱሳን ጻድቃን ከዋክብቲ ገዳም ኣቡነ ኪሮስ፣ ኣባ ቡሰይን፣ ኣባ ሚካኤልን ዓመታዊ ናይ ዕረፍቲ በዓል ብሰላም ኣብፅሐኩም ኣብፅሐና አሜን። ኣቡነ ኪሮስ ጻድቅ ነዚ ጻድቅ ስም ዝጽውዕ ኣፍ ንኡድ እዩ፣ ክቡር እዩ። ናይ ብሓቂ ናይ ቅዱሳን ኣቦታት ክብሪ ንምርካብ ምፍጣን ይሐሸና። ኣቡነ ኪሮስ ዝተወለዱ ኣብ 400 ክፍለ ዘመን ክኸውን ከሎ ወለዶም ነገስታት እዮም።
ተወሊዶም ኣብ ዝዓበይሉ ሃገር ቁስጥንጥንያ ገና ኣብ ንእስነቶም ትምኒት ከየስሓቶም መጽሓፍትን ትሕርምትን ተምሃሩ። ሓዎም ዓብይ ቴዎዶስዮስ ኣብ ዝነገሰሉ ናይ መጀመርታ ዓመታት ኣብ ዙርያ ቤተ መንግስቱ ግፍዒ በዚሑ ስለ ዝነበረ ኣቡነ ኪሮስ ካብ ሓጢኣት ንምርሓቕን ንጎይታ ንምግልጋልን ካብቲ ከተማ ጠፊኦም ኣህጉር ኣቋሪጾም ናብ ግብፂ ገዳመ ቃስቄጥስ መጹ። ንዕኦም ንምርካብ ዝተገብረ ፈተና ኣይተሳኽዐን። ከምኡ እውን ወዲ ንጉስ ገብረ ክርስቶስ መርዓኡ ገዲፉ ናብ ካልእ ሃገር መነነ። ናይ ቅኑዓት ትውልዲ ይባረኽ ከም ዝበለ ቅዱስ ዳዊት ኣቡነ ኪሮስ ንመርዓዊ ገብረ ክርስቶስ ሓውቦኡ እዩ። ኣቡነ ኪሮስ ኣብ ውሽጢ ገዳም ናይ ዓብይ ኣቡነ በቡኑዳ ወዲ መዝሙር ኮይኖም ንዘመናት ኣገልገሉ። ንቅዱስ በቡኑዳ አንበሳ ኣብ ዝበልዖ ግዜ ብጣዕሚ ሓዚኖም ንምንታይ ጎይታይ ብምባል ኣብ መሬት ወዲቆም በኸዩ። ምክንያቱ እንተዘይ ተነጊርኒ ኣይትስእን ኢሎም ካብ ዝወደቅዎ መሬት ከይተንስኡ ን40 ዓመታት ኣልቀሱ። በዚ ምክንያት ፍርቂ ኣካሎም ሓመድ ኮይኑ ሳዕሪ በቆሎ። ጎይታና ተገሊጹ ነቲ ምክንያት ነገሮም ንኣካሎም ከምቲ ዝነበሮ መለሰሎም። ሓደ መዓልቲ እዚ ጻድቕ ንቅዱስ በቡኑዳ ናይ ሞት ምክንያት ዝኾነ መነኮስ ተሓኒቑ ከም ዝሞተ ሰሚዖም ብጣዕሚ ሓዘኑ። ሱባኤ ኣትዮም ፍጹም በኸዮም ካብ ጎይታ ኣማሊዱ ናይቲ ሓጥእ ነፍሲ ካብ ሲኦል ኣውፂኦም እዮም። ኣብ ካልእ ግዜ ድማ ሓጥኣን ዝመልእዎ ሓንቲ ገዳም ኣብ ግብፂ ስለ ዝነበረት መቕሰፍቲ ወሪዱ ንኩሎም ብሓንቲ መዓልቲ ከጥፍኦም ረኣዩ። እዞም ጻድቕ በዚ ምክንያት ን30 ዓመታት ኣልቂሶም ዝሞቱ ኣተንሲኦም ንስሓ ሂቦም ነቲ ገዳም ናይ ጻድቃን ህይወቶም እውን ናይ ፍቕሪ ገበሮ። እዞም ጻድቕ ንእመቤትና ካብ ምፍታው ዝተለዓለ ድማ ኣብ ቅድሚ ስእላ ኣብዚሖም ይሰግዱላን የልቅሱን ነበሩ እሞ ኣደ ኣምላኽ ድማ ተገሊጻ ትባርኾም ነበረት። ድሕሪኡ ናብ ወገን ምዕራብ ከይዶም ን57 ዓመታት ወለሓደ ከይረኣዩ ተጋደሉ። ጎይታናን ኣምላኽናን ኢየሱስ ክርስቶስ ንስም ኣፀዋውዕኡ ስግደት ይኹን እሞ መዓልታዊ ይበጽሖም ነበረ። ኮፍ ኣቢሉ እውን ይዕልሎም ነበረ። ኣብ መጨረሽታ በዛ መዓልቲ ጎይታ ኣእላፍ መላእኽትን ጻድቃንን ሰማዕታትን ድንግል እመቤትናን ንቅዱስ ዳዊትን ኣኸቲሉ ወረደ። ቅዱስ ዳዊት ቀሪቡ እንዳዕለሎ ብበገና እንዳደርደረ ካብ ጣዕሚ ዝማሬ ዝተለዓለ ነብሶም ካብ ስጋኦም ብፍቕሪ ተፈለየት። ጎይታና ድማ ሓቂፉ ስዒሙ ሒዝዎም ዓረገ። ንስጋኦም ኣባ ባውማ ቀበርዎ። ናይ ኣቡነ ኪሮስ ቁመቶም ቀጥ ዝበለ ጭሕሞም ዝተረገፈ ነበረ። ዕልሚኦም ግን ምግማት ዝከኣል ኣይመስለንን። በረከት ንረድኤት ናይ ኣቡነ ኪሮስ ኣቦና ምስ ኩላትና ይኹን ኣሜን። ከምኡ ድማ ናይ በረኻ ኮኸብ ኣባ ቡሰይ ዓብይ ኣባ ቡሰይ ወይ ከዓ ቡሸይ ኣብ 400 ክፍለ ዘመን ዝነበሩ ብናይ መላእኽቲ መራሕነት ዝመነኑ ናይ መንፈስ ሓዎም ንቅዱስ ዮሃንስ ሓፂር ናይ ኣባ ባይሞይ ወዲ መዝሙር ዝነበሩ ኣብ ሓፂር ግዜ ናይ ብዙሓት ኣቦ ዝኾኑ ሰብ እዮም። ድቃስ ዘይፈልጥ ኣብ 40 መዓልቲ ጥራሕ እኽሊ ዝቐምሱ ናይ ጎይታ እግሪ መዓልታዊ እንዳሓፀቡ ዝምገቡ ንፈጣሪኦም ዝሓዘሉ ነዳይ መሲሉ ረኸቦም ብስብከተ ወንጌል ኣገልግሎት ዝተግሀ በርካታ ጻድቃን ዝወለዱ ዓብይ ናይ ፍቕሪ ሰብ ኣቦ እዮም። ኣብ ዘመኖም ብዙሕ ተኣምራት ሰሪሖም ንቤተ ክርስቲያን ብንጽህናኦም ይሐጉሶም ሐምሌ ዕለት 8 የዕረፉ። ኣብ ውሽጢ ግብፂ ዝርከብ ገዳሞም ሎሚ እውን ቤተ ኣበው ተኣምራት ዘይፍለዮን ተፈታውን እዩ። ምክንያቱ እቲ ቦታ መካነ ሱባኤ ወመንክራት እዩ። በረከተ ምሕደረና ኣሜን። ከምኡውን ኣባ ሚሳኤል ነዳይ መቸም እቲ ዘመን 40 50 ክፍለ ዘመን ብጣዕሚ ዝተባረኸ እዩ። ቅዱሳን ብብዙሓት ደቂ ሃብታማት ደቂ ነገስታትን እዮም። ኣባ ሚሳኤል እውን ወዲ ንጉስ ኬልቄዶን ከለው መኒኖም ኣብ በረኻን 65 ዓመታት ተጋደሉ። ኣብ መጨረሽታ ግን ብደዌ ምክንያት ወደቁ። ን5 ዓመታት መነኮሳት ክሓትዎም ጸኒሖም ሰልቸዎም። ድሕሪኡ ን15 ዓመታት ረሃጾም ብግንባሮም እንዳተቀድሐ ብዘይወላ ሓንቲ መግቢ
عبعتهم وديقهم نبرو رورا أملاخ جن نربعتهم لكأنا ملائكت قدوس ميكائيل قدوس جبريل قدوس رفائيل قدوس ساوكيل عزيزهم يحلوهم نبرو بذا معلت دما أبو نكيروس مصيهم أصنانيعهم نغويتانا صويعهم كم زعرفو قبرو ملائكتي إن دعاتونن إن دازمورن نزي صادق قبرو ኣብ ልዕሊ መቃብሮም ድማ ፈውሲ ዝኾነ ጸበል ፈልፈለ እግዚአብሔር አምላኽ ናትና ዘይኮነ ናይ ጻድቃን ቅድስና ሓሲቡ ይራህራሃልና ካብ በረከቶም እውን ይኽፈለና አሜን። ሐምሌ 8 ዝኽበሩ ዓመታዊ ናይ ቅዱሳን በዓላት አቡነ ኪሮስ ጻድቅ አረጋውን ገዳማውን፣ አባ ቦሶይ ጻድቅ ኮኸበ ገዳም፣ አባ ሚሳኤል ነዳይ ጻድቅ፣ አባ ቢማ ሰማዕት፣ አባ በላኒ ሰማዕት፣ ቅዱሳን አቤሮንን አቶም ሰማዕታትን። ወርሓዊ በዓላት ድማ ቅዱስ ሙሴ ሊቀ ነቢያት፣ ኪሩቤል አርባዕቱ እንስሳ፣ አባ ሳሙኤል ዘደብረ ቀልሞን፣ ቅዱስ ማትያስ ሐዋርያ ካብ 12 ሐዋርያት ዝኾነ አሜን። መዘከርታ ጻድቅ ንበረኸት እዩ ስም ረሲአን ግና ይምሽምሽ ጠቢብ ዝልቡ ትእዛዛት ይቕበል ዓሻ ዝኸናፈሩ ግና ይወድቕ ናይ ጻድቅ ዝኽሪ ንበረኸት እዩ ይብል አሜን። ምሳሌ ምዕራፍ 10 ፍቅዲ 7 ንረኽቦ ማለት እዩ። እግዚአብሔር ፍርዲ ይፈቱ ንቅዱሳን ከዓ ኣይሓድጎምን ንዘለዓለም ይሕለው ዘርኢ ረሲአን ግና ይጸንት እዩሞ ካብ ከይርሓቕ ሰናይ ከዓ ግበር ንዘለዓለም እውን ክትነብር ኢኻ ጻድቃን ሃገር ክወርስዋ ኣብኣ እውን ንዘለዓለም ክነብሩ እዮም። ኣፍ ጻድቅ ጥበብ ይዛረብ ልሳኑ ከዓ ፍርዲ ይነግር ሕጊ ኣምላኹ ኣብ ልቡ እዩ ስጉምቱ ሰንከልከል አይብልን እዩ። መዝሙር ዘዳዊት መዝሙር 36 ፍቅዲ ካብ ፍቅዲ 28 ክሳብ 31 ንረኽቦ ማለት እዩ። በረከት ናይ ቅዱሳን ኩሎም በረከቶም ይሕደረና አሜን። ናይ ዕለት 7 ናይ ዕለት 8 ስንክሳር ኣብዚ ይፍጸም አሜን። ሕጂ ድማ ናይ ዕለት 9 ስንክሳር ንቕጽል። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። 9 ሐምለ እንኳዕ ናብ ጻድቅ አባ ሂልያን ዓመታዊ ናይ ዕረፍቲ በዓል ብሰላም ኣብጽሐና አሜን። አባ ሂልያል ገዳማዊ እዚ ጻድቅ ተወሊዱ ዝዓበየ ዓይነ ፀሓይ ኣብ እትበሃል ናይ ቀደም ናይ ግብፂ ክፍለ ሃገር ክኸውን እንከሎ ወለዱ ዲስጣን ካልሞና ይበሃሉ። ንሶም ንፉዓት ክርስቲያን ስለ ዝነበሩ ገና ኣብ ንእስነቱ ነዚ ኣጥቢቆም መሃርዎ። ቅዱስ ሂልያን ጾምን ጸሎትን ስራሕ ዘይኮነ ብስጋዊ ሞያዊ እውን ዝተመስገነ ነበረ። ብድኻምን ብርሃፅን ሰሪሑ ዝረኸቡ ሃብቲ ነበሮ። ብፍላይ ወርቅን ብርን እንዳሰርሐ ይመሓዳደር ካብ ኣታዊኡ እውን ንነዳያን ይህብ ነበረ። ከምዚ ብዝበለ ግብሪ ከሎ ሓንቲ መዓልቲ ፈተና መጾ። ሓንቲ ዓረባዊት ጓል መጽያ ናይ እዝኒ መጋየፂ ኩትሻ ምእንቲ ክሰርሓላ ተሓቶሞ ንሱ ድማ ብወርቂ ሰርሓላ። ነቲ ናይ እዝኒ ምስ ሃባ ግን ዋጋኡ ኣይህበካን በለቶ። ንሱ ድማ ዝሓፍተይ ስለምንታይ ዝደኸም ኩሉ ንምንታይ ዘይትኸፍልኒ እንተበላ ኣካላ ገሊፃ ጓልነተይ ክህበካ ኢላ ንዝሙት ሓተተቶ። ድንግል ዝኾነ ሂልያን ካብ ኣዘራርባኣን ካብ ግብራን ዝተለዓለ ብጣዕሚ ሰንበደ። ኣብ ቅድሚኣ ኣማዕቲቡ ገሲጽዋ ናብ ቤቱ ኸደ። ሙሉእ ለይቲ ክሓዝን ሓደረ። ክወግሕ ምስ ቀረበ ብልቡ ወሰነ እሞ ነዛ ዓለም ድማ ክገድፋ ወሰነ። ብናይ ጉብዝና ጉልበቱ ደኺሙ ዘፍረዮ ሃብቱ ንብረቱ ቤቱ መሬቱ ወርቁ ኣይሕሰቦን። ንነዳያን ኩሎም ናብ ቤቱ ጸዊዑ ሙሉእ ንብረቱ ኣካፈሎም። ዝተረፈቶ ዝለበሳ ልብሲ ጥራሕ ነበረቶ እሞ ፈጺሙ ደስ እንዳበሎ ነታ ከተማ ገዲፍዋ ናብ በረኻ ተሰደደ። ልቦና ዝምርምር ጎይታ ክመርሖ ስለ ዝደለየ 3 ቅዱሳን ስውራን ሰደደሉ። 3ኦም ድማ ናብ ብርሃን ኣኽሊል ደፊኦም ናብ ብርሃን ካባ ላንቃ ለቢሶም ናይ ብርሃን ዘንጊ ሒዞም ተገለጽሉ። እንዳመርሑ ወሲዶም ብየማንን ብጸጋምን ማይ ኣብ ዘይፈሰሉ ንዓይኒ ደስ ኣብ ዘብል ተብል ዱር ኣብጽሕዎ። ኣብቲ ኣከባቢ ሰብ ይኹን እንስሳታት ኣይነበሩን። 3ኦም ቅዱሳን ኣብቲ ቦታ ምስ በጽሑ ኣብ ልዕሊኣ ዕንቂ ዘለዋ ናይ ብርሃን ዘንጊ ሂበሞ ናብ ፈጣሪ ንስገድ በልዎ።
ሰጊዱ ቅንዕ እንተበለ ግን ሰለስቲኦም ኣብቲ ኣካባቢ ኣይነበሩን። ስለዝተሰወሩ ኣባ ህልያን ካብቶም ቅዱሳኑ ብምፍላዩ ፈጺሙ ኣልቀሰ። ተጋድልኡ ግን ብጾምን ብጸሎትን ብስግደትን ኣበርትዐ። እዚ ቅዱስ ዝምገቦን ዝለብሶን ቆጽሊ ነበረ። ኣብ ናቱ ህይወት ለይቲ ዝበሃል ኣይነበረን። ምክንያቱ እታ ዘንጊ ክመስል ከሎ ግሩም ዝኾነ ብርሃን ተውፅእ ነበረት። መንገዲ ክኸይድ ኣብ ዝደለየ ግዜ እውን ትመርሖ፣ ጎደናኡ ትሕፅረሉ ነበረት። ከምዚ ብዝበለ ግብሪ ንበረኻ ዓመታት ካብ ሰብ ተፈልዩ ነበረ። ኣጋንንቲ ብዝተፈላለየ መንገዲ ፈተንዎ፣ ግን ኣይከኣልዎን። ዓቕሚ ምስ ሓፀሮም ናብ ከተማ ከይዶም ብናይ ሰብ ኣርኣያ ንሸፋቱ ነጊሮም ከቕትልዎ ፈተኑ። ነገር ግን ኣብ ቅድሚኦም እንዳረኣይዎ እቶም ሸፋቱ ክጓዓዙ እኳ እንተወዓሉ ክበጽሕዎ ኣይከኣሉን። ምክንያቱ እግዚኣብሔር ብኪነ ጥበቡ ነቲ መንገዲ የንውሓሎም ነበረ። ድሕሪኡ ግን እቶም ሸፋቱ ብድኻምን ብስእነት ማይን ክውድኡ ቀረቡ። እዚ ጻድቅን ወላ እኳ ክቐትልዎ እንተመፁ ሓዘነሎም። ነቲ ባሕሪ ብዘይ ወላ ሓንቲ እንዳረገጸ ናብኦም መፁ። ካብቲ ዱር ፍረ ኣብሊዑ ንጹህ ማይ እውን ኣስትዩ ኣፋነዎም። ዕድመኡ እንዳዓበየ ምስ ከደ ሓንቲ መዓልቲ እቶም ኣቐዲሞም ዝተሰወሩ 3 ቅዱሳን እንደገና ተገልጽሉ። ብደስታ ከዕልሉ ሓዲሮም ምስ ወግሐ ኣባ ህልያን ናብ ምብራቕ ሰጊዱ የዕረፈ። 3ቲኦም ቅዱሳን ድማ ስጋኡ ገኒዞም ኣብ በዓቱ ቀበርዎ። ዜና ህይወቱ እውን ጽሒፎም ኣቀመጡ እሞ እንደገና ተሰወሩ። ናይ ቅዱሳን ኣምላኽ ንዓና እውን ናይ ኣቦና ረድኤት ይለኣኸልና። ካብዚ ጻድቕ እውን በረከት ይኽፈለና ኣሜን። ሓምሌት 9 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣባ ህልያን ገዳማዊ፣ ቅዱስ ቴዎድሮስ ሰማዕት ዘ5ቱ ኣህጉር፣ ቅዱስ ታውድሮስ ሰማዕታት ሉኪዮስና ዲግናኒዮስ ብንስሓ ናብ ክብሪ ዝበቕዑ ናይ ጾር ሓለቓታት ሓለፍቲ። ወርሓዊ በዓላት ኣባ ቦርስማ ሶርያዊ ናይ ሶርያ መነኮሳት ኣቦ፣ ኣቡነ እስትንፋሰ ክርስቶስ ኢትዮጵያዊ 318 ቅዱሳን ሊቃውንት ርቱዓን ሃይማኖት ዘንቅያ ናይ ብሔረ ብፁዓን ጻድቃን ኣባ መልከ ጸዲቅ ዘሚዳ ኢትዮጵያዊ፣ ቅዱስ ዶሲማስ ጻድቅ ዓለመ ብፁዓን ዝረአየ ኣቦ። ጎይታ ኢየሱስ ድማ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣቦኻን ኣዴኻን ኣኽብር፣ ንምፅኣይካ ከም ነብስኻ ኣፍቅር በሎ። እቲ መንእሰይ ድማ ዝተረፈኒ ድኣ እንተሎ እምበር ነዚ ኩሉስ ካብ ንእስነተይ ሒዘ ሓልየዮ ኣለኹ በሎ። ጎይታ ኢየሱስ ከዓ እምበኣር ፍጹም ክትከውን እንተደሊኻስ ኪድ ዘለካ ሃብቲ ሸይጥካ ንድኻታት ሃብ፣ ኣብ ሰማይ ድማ ሃብቲ ክትረክብ ኢኻ እሞ ንዓ ሰዓበኒ በሎ። ማቴዎስ ምዕራፍ 19 ፍቕዲ 18። በረከት ናይ ኩሎም ቅዱሳን ምስ ኩላትና ይኹን ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፍእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። አብ ያቅረተ አብን አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ገዛ በስረነ ኢትሃበአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እግዚአብሔር ጽባሕ ሰላም ለኪ ብሩክት አንቲ እምአንስት ብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም እንተጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስሌኪ ሰአለ ወጽልሐ ፍቅር ወልኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ በክንቺ ስብሐት ለእግዚአብሔር አሜን።